መንግስቲ ትግራይ ንሰላማዊ ድርድር ዘለዎ ተወግሶ ስዕቡ ሰራዊቱ ናብ ቦትኦም ንክመለሱ ምግባሮም ዝተፈላለያ ማዕኸናት ዜና ዓለም ዛዕባ ገይረን ውቀኒየን እየን። ዓወት ዝሓረሙ ኣብዪ ኣሕመድ ግና ብሓይልና ውፅኢና እዮም ብምባል ተዋስኦታት ኣጠናኺሩ ብምቕጻል ዕድመ መናውሒ ይገብር ኣሎም። ኣብዚ ሕዚ ግዜ ኣብዪ ኣሕመድን ኮራኹርን ብሓደ ገጽ ክሳዕ ትግራይ ኣቲና መጥቃዕቲ ክነካይድና ይብሉም፣ ብኻሊእ ገጽ ድማ ካብ ዶውና ናብ መሬት ትግራይ ኣይንኸይድን ዝብሉ ሕድሕዶም ዘይሳነዩ መግለጽታት ከውፅኦም ይረኣየሎም። ኦልሞስት ኦል ዘ ሲቲስ አር ፍሪ ኤክሰፕት ኣላማጣ። ዘ ገቨርንመንት ሃዝ ኖት ሃቭ ኣፕታይት አገይን ቱ ሃቭ ሚሊተሪ ኦፕሬሽን ኢን ትግራይ። አሁንም ጦርነቱ አላበቃም። ዋና ጸሓፊ ውድብ ሕቡራት መንግስትታት ዓለም ኣንቶኒዮ ጉተርየስ ኣብዪ ኣሕመድ የርእዮ ዘሎ ኣሽካዕላል ደወቢሉ መንግስቲ ትግራይ ዝኸፈተሉ በሪ ሰላም ተጠቃሚ ንክኸውን ከም ዝግባእ ኣተሓሳሲቦም። ጉተርየስ እዚ ዘተሓሳሰቡም ኣብዪ ኣሕመድን ገበቲ ሓይልታት ኣምሓራን ሰራዊትና ኣብ ልዕሊ ትግራይ መጥቃዕቲ ኣይፍጽምን ዝብል መግለጺ ምውፅኡ ስዒቡ ከም ዝኾነም ሱዳን ፖስት ጸብጺቡም። ሰራዊት ትግራይ ንሰላም ኢሉ ብሰናይ ድልየቱ ዝሓደጎም ክልላት ዓፋርን ኣምሓራን ኣብዪ ኣሕመድ ብውግእ ዝሓዘን ብምምሳል ካብ ዝሓዝናዮም ቦታታት ናብ መሬት ትግራይ ኣቲና ኣይነጥቅዕን ምባሎም ጉተርየስ ከም ዘተሓሳሰቦም እውን እቲ ጸብጻብ ኣመላኺቱም። መንግስቲ ትግራይ ምስ ኣብዪ ኣሕመድን መላፍንቱን ውግእ ደወቢሎም ናብ ሰላማዊ ዘተ ንኽኣትዉም ዕሱው ሰራዊት ውልቀ መላኺ ኢሳያስ ብዘይምንም ቅድመ ኩነት ንኽወፅም ሰዋ ሓገዝ ብዘይ ዕንቅፋት ንኽኣትዉ ከም ዝግባእ ዋና ጸሓፊ ውድብ ሕቡራት መንግስትታት ኣንቶኒዮ ጉተርየስ ኣተሓሳሲቦም ኣለዉ። ቤት ምክሪ ትካል ሰብኣዊ መሰል ውድብ ሕቡራት መንግስትታት ጀኖሳይድ ትግራይ ንምፅራይ ኣብ ጀነቫ ዝተጣየሸ ኮሚቴም ኣብዪ ኣሕመድ ኣብ ልዕሊ ሃገራት ምብራቅ ኣፍሪቃ ዝተፈጸመ ፖለቲካዊ ጭዋታ ምዕራባውያን ኢሉ ከም ዘንቋሸሾን ከ13 ኣባል ሃገራት ምብራቅ ኣፍሪቃ ደገፍ ድምፂ ዘካየደት ከምዘየላ ዝጠቐሱ ጉተርየስ ማሕበረሰብ ዓለም ተግባር ፋሽስቲ ጉጅላ ኣብዪ ኣሕመድ ዓቕሉ የወድኦ ምህላዎም ጠቒሶም።